ቀዳማይ፣ ኣብ ሰሙን ናይ ፍቕሪ ወይ ድማ ናይ ወሲብ ህይወት ተሕልፍ ዶ? እወ ወይ ኖ ኢልኩም ክትምልሱ ትኽእሉ። ሎሚ ብመሰረት ሕቶ ተኸታተልተይ፣ ሓዳረይ ጥዕና ዘለዎ ምዃኑ ብኸመይ እየ ዘረጋግጽ ዝብል እዩ። ብሓባር ኔርና ኩሉ ሰላም እዩ ዘሎ እንዳበልና፣ ኣብ ዝኾነ ግዜ ዘይንሓስቦ ወይ ከኣ ዘይንፈልጦ ዘይተጸበናዮ ነገር ይፍጠር እሞ ክንፈላለ ንኽእል፣ ወይ ድማ እቲ ነልዕሎ ግርጭት ወይ ድማ እቲ ነልዕሎ ሰበብ ቅድሚ ሕጂ ሰሚዕናዮ ዘይንፈልጥ እኸውን እሞ፣ ኣብ ከምዚ ዓይነት ኩነታት ከመይ ጌርና ኢና ሓዳርና ሰላም ወይ ከኣ ጽቡቕ ከም ዘሎ ቸክ ንገብሮ? ንኣብነት ብዛዕባ ጥዕናና ዝኾነ ሕማም ክስምዓና እንከሎ ከይድና ናብ ሕክምና ቸክ ኢና ንገብር ምሽ? ደድሕሪኡ ድማ እቲ ዝንገረና ሕማም ዘይተጸበናዮ ፈጺሙ ኣብ ሓሳብና ዘይነበረ ኸውን እሞ ንስንብድን ንግረምን። እዚ ሕማም ግን ተመሊስና ክንሪኦ እንከለና ምናልባት ካብ ሸለልትነት፣ ዘይምግዳስ፣ ብሰንኪ ዲሲፕሊን ዘይብሉ ህይወት ክኸውን ይኽእል። ስለዚ ከይደንጎና ሕክምና ቸክ ጌርና ብኣግኡ እንተፈሊጥናዮምን ኣዕሪናዮምን ድማ እንደገና ጥዕናና ክንረክብ ንኽእል ኢና። እቲ ዝኸፍአ ግን ነዚ ሕማም ከይፈለጥናዮ ወይ ኣነ ሕማም የብለይን ኢልና ንነዊሕ እዋን እንተሒዝናዮ ኣብ መወዳእትኡ እቲ ሕማም ክድሕን ኣብ ዘይክእለሉ ደረጃ ክንበጽሕ ንኽእል። ሓዳርና ድማ ልክዕ ከምዚ እዩ። ኩሉ ግዜ ቸክ ኣፕ ተዘይጌርናዮ ኣብ ዘይድሕነሉ ደረጃ ይበጽሕ እሞ ምፍልላይ ከስዕብ ስለ ዝኽእል፣ ሎሚ ናይ ሓዳርና ወይ ድማ ናይ ፍቕራዊ ርክብና ጥዕና ቸክ ኣፕ እንገብረሉ ግዜ እዩ። ምሳይ ጽንሑ ኢኹም፣ ምኽንያቱ ዝነግረኩም ናይ ሓዳር ቸክ ኣፕ ኣሎ። እዚ ሕቶኦም እዚ ብሓባር ተንብቦ ዘይኮነ፣ ነፍሲ ወከፍ ገዛእ ርእስኹም ትሓትዎ እዩ። ተኽኢልኩም ቢሮን ወረቐትን ሒዝኩም ተጽሒፍኩም ጽቡቕ እዩ። ሓዳሩ ዝፈቱ፣ ፍቕራዊ ህይወቱ ዝፈቱ፣ ጥዕና ዘለዎ ክኾነሉ ዝፈቱ ሰብ ዘድልዮ መድሃኒታት ምውሳድ ይግብኦ እዩ። በዚ ድማ ገዛእ ርእስኹም ቸክ ኣፕ ምግባር ኣድልየኩም። ኣብ ሓዳር ዘለኹም ነዊሕ እዋን ብሓንሳብ ዘሕለፍኩም ሰባት ወይ ድማ ፍቑራት ብሓንሳብ ነዊሕ ዝኸድኩም፣ እዚ ቸክ ኣፕ እዩ ንዓኹም። ወረቐትን ኖትን ሒዝኩም ገዛእ ርእስኹም ቸክ ግበሩ። ብዙሓት ሰባት ጌግኦም ወይ ከኣ ድኽመቶም ንሰባት ንምንጋር ይፈርሑ እዮም። ምኽንያቱ ሰባት ክግምቱና ይኽእሉ እዮም ኢሎም ስለ ዝሓስቡ፣ ሰባት ክዕዘቡና እዮም፣ ሰባት ክፈልጡልና እዮም ኢሎም ይፈርሑ እዮም። ንኻልእ ሰብ ንምንጋር ክኸብድ ይኽእል እዩ። ገዛእ ርእስኻ ግን ክትሓትት ትኽእል ኢኻ። በዚ ድማ መድሃኒት ክትረክብ፣ ሓዳር ክተድሕን ትኽእል ኢኻ። እዚ ብዛዕባ ናይ ጾታዊ ህይወትኩም፣ ኣብ ሓዳር ናይ ሽግር ናይ ምፍታሕ ክእለትኩም፣ እዚኦም ቸክ ኣፕ እንገብረሉ ሕቶታት ስለ ዝኾኑ፣ ሰብ ሓዳር ዝኾንኩም እዚኦም ሕቶታት ከየምልጡኹም መታን ኖት ሒዝኩም፣ ደድሕሪኡ ድማ በይንኹም ክትኮኑ እንከለኹም እንዳንበብኩም ገዛእ ርእስኹም ወይ ድማ ሓዳርኩም ቸክ ምግባር ትኽእሉ። ከመይ ኣለኹም? ሄቨን እየ ምሳኹም ዘለኹ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ናብዚ ቻነል ሓደሽቲ እንተ ደኣ ኣለኹም ሳብስክራይብ ክትገብሩ ብትሕትና እንዳዓደምኩኹም፣ ነታ ናይ ቃጭል ምልክት ሓንሳብ ጠውቕዋ ኢኹም። ነቲ በብግዜኡ ዝፍንወልኩም ቪድዮታት ድማ ብቐሊሉ ክትረኽብዎ ትኽእሉ። መጀመርታ ሓሙሽተ ነገራት ንናይ ሓዳርኩም ጥዕና ዘረጋግጹ እዮም። ቀዳማይ፣ ክንደይ ዝኸውን ግዜ በይንኹም ተጥፍኡ ወይ ድማ ከምቲ ዴት እንብሎ ኣብ ግዜ ፍቕራዊ ህይወት ወጺኹም ብሓንሳብ በይንኹም ግዜ ተሕልፉ። እዚ ኣብ ሓዳር ምስ በጻሕኩም ክንደይ ዝኸውን ግዜ ብሓንሳብ በይንኹም ክንደይ ግዜ ተሕልፉ? ሃ፣ ኣብ ሰሙን ሓደ ግዜ፣ ለ፣ ኣብ ወርሒ ክልተ ግዜ፣ ለ፣ ኣብ ወርሒ ሓደ ግዜ፣ ሐ፣ ኣብ ሽዱሽተ ወርሒ ሓደ ግዜ፣ መ፣ እንታይ ማለት እዩ ዴት? እንታይ ማለት እዩ ብሓንሳብ ግዜ ምሕላፍ? ትብሉ ተለኹም ድማ ከምኡ ኢልካ መልሲ ምሃብ ይከኣል እዩ። ካልኣይ ሕቶ፣ ኣብ መዓልቲ ምስ ሰብኣይኪ ወይ ድማ ምስ ሰበይትኻ ክንደይ ዝኸውን ግዜ ተዕልሉ? ሀ፣ ኣብ መዓልቲ ብቴሌፎን ወይ ድማ ብቴክስት የዕልላ እየ። ለ፣ ገዛ ክሳብ ዝመጽእ ይጽበ እየ። ሐ፣ ኣብ መዓልቲ ዋላ ሓንቲ ኣየዕልላን እየ። ሳልሳይ ሕቶ ኸኣ ንኸይድ። ዝኾነ ነገር ምስ ዝፍጠር፣ ጽቡቕ ወይ ከኣ ሕማቕ ነገር ንመን ኢኻ ቀዳማይ ትነግሮ ወይ ከኣ ትነግርዮ? ሀ፣ ንሰብኣየይ ወይ ከኣ ንሰበይተይ። ለ፣ ንዓርከይ ወይ ከኣ ንመሓዛይ። ሐ፣ ንሓወይ ወይ ከኣ ንሓፍተይ። መ፣ ንኣቦይ ወይ ከኣ ነደይ። ራብዓይ፣ ሓቢርኩም ትወጹሉ ግዜ ተጠዓዕም ዶ ወይ ከኣ ተጠዓዕሚ ዶ? ሀ፣ እወ። ለ፣ ኖ፣ ኣየጠዓዕምን እየ። ሐ፣ ግዜ የብለይን። ሓምሻይ ሕቶ ኸኣ ንኺድ እሞ፣ ምስ ሰብኣይኪ ወይ ድማ ምስ ሰበይትኻ ምዕላል ንዓኺ ወይ ከኣ ንዓኻ ቀሊል ድዩ? ሀ፣ እወ፣ ምስ ሰበይተይ ወይ ከኣ ምስ ሰብኣየይ ምዕላል ንዓይ ምቾት ይህበኒ እዩ። ለ፣ ኣየዕልላን እየ፣ ይኸብደኒ እዩ። ሓራይ እምበኣር፣ እዚኦም ሓሙሽተ ሕቶታት መሊስኩም ኣለኹም እንበል። መብዛሕትኹም ዝመለስኩም ሀ እንተ ደኣ ኮይኑ፣ ሓዳርኩም ወይ ከኣ ፍቕራዊ ህይወትኩም ጥዕና ዘለዎ እዩ ማለት እዩ። ተዘይኮይኑ ድማ ቸክ ግበሩ። ምትዕርራይ የድልዮ ኣሎ ማለት እዩ። እዞም ዝቕጽሉ ሓሙሽተ ሕቶታት ድማ ናይ ወሲብ ህይወትኩም ቸክ ትገብሩሉ እዩ። ቀዳማይ፣ ኣብ ሰሙን ናይ ፍቕሪ ወይ ድማ ናይ ወሲብ ህይወት ተሕልፍ ዶ? እወ ወይ ኖ ኢልኩም ክትምልሱ ትኽእሉ። ካልኣይ ሕቶ፣ ናይ ወሲብ ሕቶ ወይ ድማ ናይ ወሲብ ሓሳብ ቀዲምካ ምሕታት ይቐለልካ ዶ ወይ ከ ይቐለልኪ ዶ? ሀ፣ ሓደ ግዜ ክሓትት እኽእል እየ። ለ፣ ኩሉ ግዜ ንምሕታት ይቐለኒ። ሐ፣ ሕልፍ ሕልፍ እንዳበልኩ። መ፣ ብፍጹም ኣይሓስቦን ኣየልዕሎን ከማን። ሳልሳይ ሕቶ፣ ክንደይ ዝኣክል ግዜ ናይ ወሲብ ግዜ ተሕልፉ? ሀ፣ ኣብ ሰሙን ሓደ ግዜ። ለ፣ ተወሓደ ኣብ ወርሒ ሓደ ግዜ። ሐ፣ ተወሓደ ኣብ 3 ወርሒ ሓደ ግዜ። ካልእ መልሲ እንተለኩም ድማ ናይ ገዛእ ርእስኹም መልሲ ክትህቡ ዕድል ክበኩም እዩ። ራብዓይ ሕቶ፣ ዘለኩም ናይ ወሲብ ህይወት ሕጉስቲ ዲኺ ወይ ሕጉስ ዲኻ? እዚ ድማ እወ ወይ ኖ ኢልኩም ክትምልሱ ትኽእሉ። ሓምሻይ፣ ሓድሽ ናይ ወሲብ ሓሳብ ወይ ድማ ሓድሽ ተመክሮ ንምፍታን ፍቓደኛ ዲኻ ወይ ፍቓደኛ ዲኺ? ሀ፣ እወ፣ ሓድሽ ነገር ንምፍታን፣ ግዜና ሕጉስ ንምግባር ደስ ዝብለኒ እዩ። ለ፣ ኣይደልን፣ ዝተሰበረ ነገር ኣይጽግንን፣ እዚ ሕጂ ዘለና እኹል እዩ። ሐ፣ እዚ ሕቶ እዚ ምስማዕ ኣይደልን እየ። ሓራይ እምበኣር፣ እዞም ሓሙሽተ ነገራት እዚኦም መሊስኩም ኣለኹም እንበል። ሀ እንተኾይኑ ናይ ወሲብ ህይወትኩም ጥዑይ እዩ ማለት እዩ። ቀጺሉ ድማ ንሽግር ናይ ምፍታሕ ክእለትኩም ቸክ ትገብሩሉ እዩ። ቀዳማይ ሕቶ፣ ኣብ ሓዳርኩም ሽግር ምስ ዝፍጠር ሕማቕ ቃላት ተውጽእ ወይ ተውጽእ ዶ? ለ፣ ቤተሰብ ኣብ መንጎ ክኣቱ ትገብር ዶ ወይ ትገብሪ ዶ? ሐ፣ ይኣምኖ እየ እትብሎ ሰብ፣ በዓል ሞያ ወይ ናይ እምነት ኣቦ ተማኽሪ ዶ ወይ ተማኽር ዶ? መ፣ ስቕ ኢልኪ ትሓልፍዮ ወይ ድማ ስቕ ኢልካ ትሓልፎ? ሰ፣ ዓው ኢልካ ምዝራብ ተዘውትሪ ወይ ድማ ተዘውትር? እወ ወይ ኖ ኢልኩም ክትምልስሉ ትኽእሉ ነዚ። ሻድሻይ ሕቶ፣ ተሃራሪምኩም ትፈልጡ ዶ? ነዚ እውን እወ ወይ ኖ ኢልኩም ክትምልሱ ትኽእሉ ኢኹም። ሻብዓይ፣ ኮፍ ኢልኩም ብዛዕባ ሽግራትኩም ንምዝርራብ ፍቓደኛታት ዲኹም? እዚ እውን እወ ወይ ከኣ ኖ ኢልኩም መልሱ። ቀዲምኪ ወይ ቀዲምካ ይቕሬታ ንምሕታት ፍቓደኛታት ዲኹም? እዚ ድማ እወ ወይ ኖ ኢልኩም ምምላስ ይከኣል እዩ። እዞም ሕቶታት እዚኦም ድማ እንተ ደኣ መልስታትኩም እወ እንተኾይኑ ናይ ሽግር ምፍታሕ ክእለትኩም ሓያል እዩ ማለት እዩ። ቸክ ግበሩ ኢኹም። ንሎሚ ዘዳለኹልኩም ሓዳርኩም ቸክ ኣፕ ምግባር ትኽእሉሉ ሕቶታት እዚኣቶም እዮም። ገዛእ ርእስኹም ደጋጊምኩም ብምርኣይ ወይ ድማ ብምጽሓፍ ንገዛእ ርእስኹም መልሲ ክትረኽቡ ትኽእሉ። ፐርፌክት ንምዃን ኣይትጸበዩ። ሙሉእ ብሙሉእ ጌጋ ዘይብልካ ምዃን ዘይምጽባይ እዩ። እዚ ቸክ ኣፕ እዩ። ከምቲ ርእስና ምስ ንሓምም ናይ ካልእ ሕማም ምልክት እዩ ኢልና ቸክ እንገብሮ ወይ መድሃኒት ንወስድ ዶ? ናይ ህይወት ጉዕዞ ድማ ልክዕ ከምዚ እዩ። ንኣሽቱ ጉድለታት ወይ ከኣ ንኣሽቱ ጸገማት ግዜ ከይወሰድና ብቕልጡፍ ንምጽጋን ንምሕካም ይረድኡና እዮም። ዓቢ ጸገም እንተ ደኣ ተፈጢሩ፣ ንነዊሕ ግዜ እንተ ደኣ ተኣኪቡ፣ ወይ ድማ ሳልሳይ ሰብ ኣትዩ ናብ በዓል ሞያ ከይድኩም ከማን ከይፍታሕ ይኽእል እዩ። ብግዜኡ ግን ንኣሽቱ ነገራት ክትፈትሑ እንተ ደኣ ክኢልኩም፣ ሓዳርኩም ነዊሕ ዓመታት ከም ዝጸንሕ ደቂ ደቅኹም ናይ ምርኣይ ዕድል እውን ይህልወኩም። ምኽባር፣ ምሕጓስ ትኽእሉ። ንደቅኹም ደስ ዝብል ቤተሰብ ተውርስዎም። ኣቦን ኣደን ዘለዎም ቤተሰብ፣ ቆልዑት ጥዑያት፣ ሕጉሳት ኮይኖም ይዓብዩ። ህይወቶም ድማ ኣብ ላዕሊ ይበጽሕ። ንስኻትኩም ግና ሎሚ ዘሎ ጸገምኩም ዘይፈታሕኩም፣ ጽባሕ ምስ ትፈላለዩ ደቅኹም እውን ፋሕ ይብሉ። ዝመርሖም ሰብ የለን ማለት፣ ወይ ድማ ናብ ጥዕና ዘለዎ ሓዳር ምእታው ይኸብዶም። ናታትኩም ህይወት ናታትኩም ጥራይ ኣይኮነን። እቲ ናይ ክልቴኹም ህይወት ትምስርትዎ ናብ ደቅኹም፣ ናብ ሕብረተሰብ፣ ናብ ወለዶ እዩ ዝሓልፍ። ስለዚ ብምስትውዓል ከም ዓቢ ሓደራ ጌርኩም ውሰድዎ እሞ ሓዳርኩም ንምፍዋስ ብግዜኡ ፊክስ ግበርዎ። ገዛእ ርእስኹም ኣስተኻኽሉ። ብዙሓት ሰባት ናብ ፍትሕ ዘብጽሖም ነገር ብዓቕሊ ምስኣን ኣይኮነን፣ ንምዕራይ ፍቓደኛታት ዘይምዃን እዩ። ሓዳርኩም ጥዕና ዘለዎ ዝኸውን እቲ ዝጽበየኩም ናይ ገዛ ስራሕ ምስ ትሰርሑ እዩ። እዚ ድማ ብስንፍና ኣይከውንን እዩ፣ ብምጽዓር እዩ ዝኸውን። ልክዕ ከምቲ ንግሆ ተሲእኩም ትበልዕዎ መግቢ ተብስሉ፣ ሓዳርኩም ዘድልዮ ነገር ብምኹስኳስ፣ ብምብሳል ሕጉስ ህይወት ክህልወኩም ይከኣል። ብፍቕሪ ዝሃነጽኩሞ ቤተሰብ ብስንፍና ኣይትበትንዎ፣ ብፍልጠት ክትሃንጽዎ ኣለኩም።